ሰርፕራይዝ ደቂ ዓበይቲ፣ ስቱድዮ ቀይርና ኔና። ድሕሪ ረጊም ኣብዚኣ ኢና ቪድዮ ንሰርሕ ደቂ ዓበይቲ። ንስኻትኩም ሰብስክራይብ ሃም ትገብሩ ተስፋ ይገብር። ብሓድሽ መልክዕ መፂና ኔና። ኣብ ናይ ሎማዓንቲ ፕሮግራምና ደቂ ዓበይቲ ሓደ ብጣዕሚ መስካሕክሕ ዝኾነ ቪድዮ እኒኦ። ማለት እንታይ እዩ፣ ንጓል 16 ዓመት ትኾነ ቆልዓ እንታይ እዩ ገይርዋ? ደፊሩ እዩ ዓይና ፋርኬታ ከእትየላ ክኢሉ እኒኤና። እዚ ብሓደ ኮይና ንሪኦ ኮይኑ ደቂ ዓበይቲ ሰብስክራይብ ምግባር ከይርሳዕ እዩ። ኣብ ናይ ሎማዓንቲ ቪድዮና ውትድርና ምልመላ ፓርት 2። ይቐጽል። ውትድርና ተናገር። ኣቤት። እንታይ ችግርካ እስኻ? ዘይትጋደለሉ ምኽንያት እንታይ እዩ? እስኻ ጥዑይ ኢኻ ትመስል ትረአ ኣለኻ። ጥዑይ መሲለካ ዶ ኾነ? ጠጠው ኢለ ጸናሕ ደና ደኳትር ኣብዚ ኣልጻሕፍለይ ዶ ህንበካ? እስቲ እንታይ እኒኤካ? ብዙሕ ሕማም እኒኤኒ። ሕማም ፌሽትላ፣ ሕማም ኤድስ፣ ሕማም ካንሰር፣ ሕማም ብእንግሊሽ ለኛ ወለ ይፈልጦ ስማቶም። ይገርመካ። ካብ ኩሉ ሕማም ሸርተቴ ኢለኛ ኣትኒ ሕማም። ሸርተቴ እኒኤካ? እው፣ ካብዚ ሓወይ፣ ሓወይ፣ ሓወይ። ኣታ ትሞት ኢልካ ዶ ኾንካ እኒኻ? ዋይ፣ ክሞት ኢለ ሓንቲ ዓረብ ኣራትኒ፣ ሓንቲ። በል በቃ፣ ምማት ልማትካ ታሪክ ሰሪሕካ ማት ይሕሸካ። ክድሕለፍ፣ ክድሕለፍ፣ ኣይ። ተርኒ ቀጽል። ኣቦዋ፣ እንታይ ኢሉ ትጋደሉ ምኽንያት? ትሕቲ ዕድመ እያ። መን ትሕቲ ዕድመ? ኣነ ትሕቲ ዕድመ እያ። እንታይ እዚ? ጭፍሪ ዲማ እዚ? ተፈጥሮ እዩ ቆይኑ። ወድኻ እንታይ ንእስኻ ንገርኒ? ወድኻ እንደ ዓመት? ተፈጥሮ እዩ ቆይኑ። እንደ ዓመት ወድኻ ኣይ? ኣረ ቆልዓ 14 ዓመተይ። ደሕና፣ ደሕና፣ ችግር ወሪእና ኢልካ እኒና፣ ክትመሕለፍ ኣይ። እስኻ ቀጽል ኣላ። ግር። ታማ ከኣ ከለይ ትጋደል እስኻ? ها؟ ታማ ከለይ ትጋደል? ሌባ እየ። ሌባ እየ? ይቕሬኹም። ከዕንየኩም እየ ኣይጠቕመኩም። የኾነ ኢላኹም የለከ ኣለኹ። ንጸላእቲ ዝግ ብል እየ። ኣየድልየኩም እዩ፣ ኣየድልየኩም እዩ። ዳሰረቕካ ድዩ? እዎ፣ ሌባ እየ። ኣይ፣ ችግር የብሉይ። ካብ ፈጣሪ፣ ካብ ጸላኢ ላሰረቕካ ዕጥቂ ተምጸልና ኢኻ ክንሕለፍ። እንድሕር ክጋደል ደለኹ፣ ኣይንጋደል፣ በቃ፣ መጋደል ተለኻ። ኣይተገድድኒ በል። ካድሬ ግን የካለለ። ያ ደቂ ዓበይቲ ዝግፋና ንምግዳል ንገብሮ ነበርና ጻዕሪ ብጣዕሚ እዩ ዝገርምና። ዕድመ 14 እዩ ዝወዲ ድማ ምዕዋል ካብ ዝጅምር ድዩ? ሶስቲ። ምክልኻል ጥንሲ ድሙ። ገዛ፣ ደሕና ዶ ውዒሎም? እግዚኣብሔር ይመስገን፣ ሰላም ዶ? ኣመይ፣ ደሕና ድዮም? ደሕና ኢና፣ ከመይ ኣለኹም? ኔና። ኣለና፣ ኣለና። ክንፈ ባህላዊ ሕክምና ድዩ? ትኽክል እየ፣ ተጋገኹምን። እሞ ድሙ ነይራትና ላወለደትሲ? እዎ። ትወልድስ ተመሊሳ ላወልዐቶም። ኣለሺ። እዚ የምኩን እዮም ሰሚዕና ሲ። እሺ። መኻን ትገብርዋ ኣምፂናያ ኔና። ኣለሺ፣ እሺ፣ ከፈሉ፣ ከፈሉ። እሞ ዋጋ ዶ ትግምቱልና? ዝመምከን ዋጋ እንደዩ? ኣለሺ፣ ን10 ዶ ን5 ዓመት? ን5 እምበይ ዕድመ ልክዕ ዲኻ ክተምክና ደሊኻ? ታይማ ን5 ድዩ ን10? ካርዲ ገይርኩማስ ሃማ ንእሽተይ እኮ እያ። ዶክተረይ፣ እዛ ድሙ እዚኣ እያ። ኣነ ሓጢኣት እየ ፈሪሐ። ትወልደን ተመሊሳ ትበልዐን፣ ትወልደን ተመሊሳ ትበልዐን። መጎጎ ግዛዕ ላባላሸትና፣ ዋላ ኣብዚ ቆርቆሮ ልሳረር ኣብዚ ቆርቆሮ ሕቱኽቱኽ ላላ ቆልዑት ላ ደንገጸትለ እያ። ዋ፣ ኣረ ክዳን ለዑ ክለው እኮ እያ ትሸም፣ ብስሩ ግዕዚት እኮ እያ ድማ። ሕዚ ቦታ ኢኹም ትለኹም። ናይ መጨረሻ ዋጋ ሲ ንገሩና፣ እዚኣ ለ ትሳቀ ኢለ። በቃ፣ መስቲ ሰበይቲ፣ ናይ መጨረሻ። በቃ፣ ንገሩና፣ ንስማዕማዕ። 250 ትሕክምዋ ዲኹም? ዋይ፣ በቃ ይኹን፣ ናይ መጨረሻ ዋጋ እያ። ዋይ። 250 ኢለ ዝሰርሖ። እንድዕላ። ስዶ ኣለኹ። ዋይ፣ ኮንደማ ትጠቐም። ዋይ። መንማ ክኸፍሎ 600? ኮንደማ ትጠቐም። ይሕሽ፣ መቸም፣ ከም ከልኣል ጥንሲ ይሕሽ፣ ኣሽ፣ ላ ድሙ ጥዕና። ናይ ሎሚ ቆልዑ። No, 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 no. ነውራም በዓለገ። ባባ ነይ ዲዲ ባይ። ባባ ነይ። ተለሃሊኻ ትሓርድ እዩ። ኣታ ነውራም ህዝቢ። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም። እኮ እንድሕር ባባ ነይ ነስታ ክሓርድ እዩ፣ ክጽሕጽሕ ኢላ እኮ ይኸድ እዩ፣ ይፍለጥ። ዋይ፣ ኣታ። ዋይ። መጀመርያ ግዜ ምስ ቺክ ክትራኸብ ከለኻ። ዋ፣ ኣብ ጉዕ ባፌ ዳሶ ኢልካ። እሺ፣ ሓፋር እንድየ ኮይኑ። ቤቢ፣ ዋ። ኣቤት። ገዛኹምስ መብራህቲ ኣላ ዶ? ኣላ። ገዛናማ ማይ ጠፊኣ። ዋ፣ ካልእ ወግዒ ሲንካ ዲኻ? ፍቅረኛ ኣለኪ ዶ? እንዎ፣ ሞታ ይምልከተካ ድዩ? ኣነማ የብለይ። ስምዒ እንታ ቤብዋ። እሺ፣ እንታይ እዩ? ድንግል ዲኺ? ሰውዳ እየ። ኣታ ወዲ ጓል ኣወጋግዓ ልነግረካ ዓርኪ ድልየብልካ ኹም። ኣይ፣ ቀደማኻ። ኣይ፣ ንሓብ፣ ቀደማኻ፣ ቀደማኻ። ዲያስፖራ። ኣይ፣ ኣቲ ከይትድውልለይ እኮ ኢለካ፣ በቃ ድሕሪ ኸዚ ከይትድውልለይ። ትገርም ዲያስፖራ ሒዘ እየ ኸዚ። ቻው፣ ቻው። ማዓረይ። ቤቢ። ውይ። ኣብዚ ዓድኩም ሲ ኣቡራ እኒኦ፣ ብጣዕሚ ኣቡራ እኒኦ። ኣወራ፣ ኣወራ ጥራሕ። ምጭዋይ ኣጓላት ለኒኦ። ኣነማ ካብዚ ዓዲ ቦግ ኣቢልካ ክትወስድኒ እየ እኮ ዝጽበ ኣለኹ። ዋ። ከምኡ እኒኦ። እንታይ እኒኦ ብቻ ብስሮ እንታይ ኢኻ ዘየለ ኣብዚ ዓዲ። ግን ማዓረይ፣ እዛ ገዛና፣ ገዛ ትገዝእለይ እየ ዝደሊ ኸዚ። ገዛ ገዚእና ንዓና ንፈሊ እየ ዝደሊ። I have no money, babe. ዋይ፣ ችግር የብለይ። መኪና ቀሲና ንገዝእ ኢና፣ ችግር የብለይ። እዛ ናይ ኤሌክትሪክ ነዋ ሰተት ላለኻ እሳ ልኩሽዕ ንገዝእ፣ ምርጥ መኪና ንገዝእ ኢና፣ ችግር የብለይ። ሕዚ ለኮ ገንዘብ ክትበኒ ናብ ቤተሰበይ ከይደ ሙዝ ባናና ምናምን ክገዝኣሎም ደልየ እኮ እየ። ማለት ቅርሺ የብልኺ? ቅርሺ የብለይ። ኣነ እኮ ዲያስፖራ ኣይሰፈረ ኢለካ እምበይ ዲያስፖራ እየ እኮ ይበልኩኻ እየ ቤቦ። ዲያስፖራ ኣይሰፈረ? ኣታ ውርዴት። ተበሊዕኻ ብራዘር፣ ተበሊዕኻ። ክትበልዕ ኢልካ ተበሊዕኻ። ባይዘይ መዓት ሰብ እዮም ምድል፣ ዲያስፖራ ሰፈረ ኢሉን ማለት እዩ። ዲያስፖራ ልክበሃል። ፖለቲካ ይኾነ ተማይ። ዋይ፣ እኒአ ረሳሕ ካድር ኣፍ ኣብዚ ገዛ ደገ ኣፍ እኒኣ። ዋች። በስመ ኣብ፣ ሰላም ዶ ፖሊስ? ሰላም ዶ? ኣታ ንስኹም እናሃለኹም እንታይ ሰላም ኣሎ ኢልኩሞ? ዋ፣ እንታይ ቆልዓ መሊሕት ኣለኻ? ሱቕ ኢላ ፖሊስ፣ ሱቕ ኢላ። እንታይ ሱቕ ኢላ? ማስታወቂያ ኣለካ ዶ? የብለ፣ ገና እኮ እየ ቆልዓ፣ ጭሕሚ እኳ የብለ ስረይኒ ደይ። ኣታ እንታይ ቆልዓ ንስኻ? ክንደይ ድኣ ዕድመኻ? 10 ፖሊስ ዋ፣ 10። ኣታ ወዲ፣ ቅድሚ 10 ዓመት እንዳ 10 ይመልኻኒ። እወ ፖሊስ ዋ፣ ኣነ ምከሞ ኣቋለ ጽኑዕ እያ። ለለ ፖለቲካ ምጅጋር ጀሚርካ? ኣረ ፖለቲካ። ንዕማ ዓርከይ፣ ንዕማ። በራፍ ጉዝ ከይላ ጽብኹ ነይራ ዓርካ። ታዳ ንኡ እዚ ኢላ የቆልሕ ምልሕ ክል። ኣይ፣ ሶሲ፣ ኣይ፣ ኣታ። ሓሪፍ ደቂ ዓበይቲ። ብግዲ ተደፈመሶ። ኣታ፣ ኣታ፣ ሎማዓንቲ ዝፈልጠና ሰብ የለ ግዲ። እዞም ፎሎወር እዮም ዝነብሩ። ኣነ ግራ ኢላ ኣትየኒ በቃ። ፎሎወር ሙሉእ ሒዝና ሰቃ ኣብዚኣ ልነብር የለ ኣብዛ ሰፈር። ኣብዚኣ እኛ ይመስል ሓደ። ኣታ ወይ ጥምተን ደይ ጥምተን። ኣይ ብራዘር፣ ኣድናቒ ኢኻ፣ ይፈልጥ እየ። ብጣዕሚ ኣንደ ብጣዕሚ እየ ለድናቐካ። ብጣዕሚ ኣንደ ብጣዕሚ እየ ዝፈትየካ። ፎሎወር ብጣዕሚ እየ ዘኽብር ኣነ። ቢሮ ይሓዝ፣ ይፍርመል ሕሺ፣ አ? ብጣዕሚ እየ ኣድናቒ። ኣታ ፎዊሎ ግዲ፣ ኣታ ይፈልጠና ግዲ፣ እዚ ሰብ ሞንጨራ ኣፈቅ። ኣድዮም ኮይኖም ወዲ እዞም ሰዓት እዚኦም። ሃምዘ እዩ ኮይና እኒአ፣ ናይ ሎም ቲክቶክ ከምዚ ኮይና እኒአ። ሓደ ክልተ ቲክቶክ ሰሪሖም እዮም፣ ብግዲ ተለይፈን ፈለጥኻኒ የለ። እሺ፣ ምስ መን ኢኹም? ሜላት። እሺ፣ ሰብኣይክስ ንሓንቲ መዓልቲ ምስ ካልኣይቲ ጓል ይሕደር እሞ 10 ሚልዮን ትበሃው ምተባሃልክስ እንታይ ትብል ነይርካ? ኦ፣ 10 ሚልዮን? ኦ። ዋላ ንኹሉ ሻዕ ትሰዶ። ኣታ ነውራም ህዝቢ፣ በዓለገ። ኣታ በዓለገ ህዝቢ፣ ነውራም! ስምዕማ ነግረኩም። ሕዚ ንሕና እንግሊዝኛ ዝተማሂርና ኢና ንበሃል። The door, the window, the ግዛዕ፣ ዘ ብሱር ለይኣትየ፣ ዘ ላለኹም ኣምሂርኹምና ኣየመምሃረና፣ መስቃይ ሃውኹም። ኣታ ደቀየ፣ ደቀይ ልምሃርዎ ትምህርቲ ቤት፣ ዋይ እንግሊዝኛ ኬክ ትፈልጡ ዶ? እግዚኣብሔር ብሙሉእ ናይ ገዛ ኣቑሑት ብእንግሊዝኛ እዮም ዝነግሩና። ኣነ ሓፍትኹም ኣይሰምዕ እንግሊዝኛ፣ ሕልፍ እየ ኣይሃም ዝሰምዕ። እህ፣ እህ፣ ናልኩም ምሸት ለብዎ ብሜል ጥይቖም። የይ፣ ኣታ ናይና እንግሊዝኛስ ምቐረየና። ሱር ሃም ሳብጀክት ለ ሃም ካሪክለም ለ ምቐረየና ምሓሸና። ኣቤት ኣክሰንት እዩ። ማሚ፣ ዳዲ፣ ከምዚ ኮይና፣ ከምዚ ላብ መፅዩ። ወይ ተኣምር። እስቲ ደቂ ዓበይቲ ኮመንት ብዛዕባ እዚ ትብልዎ ተሃሊኩም። ዜና ፖሊስ። እዚ ኣብ ምስሊ ትርእይዎ ዘለኹም ቲክቶከር እየ በሃሊ ንሓደ ንጹህ ዜጋ ፎሎ ኣይገበርካንን ብዝብል ርካሽ ምኽንያት ከቢድ በደል ኣብጺሑሉ። ንዝርዝሩ ኣማኑኤል ህይወት። በዳሊ ምንም እኳ ቲክቶከር እንተኾነ ፎሎ ምግባርን ዘይምግባርን ናይ ተበዳሊ መሰል ምዃኑ ክፍለጥ ይግባእ ነይሩ። ያው መጀመርያ ዝሓለፍኩ ትፈልጠኒ ዶ ኢለዮ፣ ብጣዕሚ ኢኻ ትምቸየኒ ምናምን ምስ በለኒ፣ ላይክ ትገብር ዶ ኢለዮስ፣ ታይ ኢለ ልገብር ኢልኒ፣ ፎሎ ከ ትገብር ዶ ኢለዮስ፣ ታይ ኢለ ፎሎ ልገብር ቅርሺ ይቆርጸኒ እዩ ምስ በለኒ፣ ያው 32 የስናኑ ዓካት ኢለ ጸሪፈዮ። እወ፣ ዓካት ኢሉ ጸረፎ። ተበዳሊ ድማ ከምዚ ይብለና። ፎቶ ስለ ዘይገበርኩ፣ ላይክ ስለ ዘይገበርኩ፣ ላይክ ዓካት ክለኒ። ወይ ስነይ። ብጣዕሚ ዘስካሕክሕን ዘሕዝንን ወንጀል ኣማኑኤል ህይወት ኣብዚ የብቅዐን። ዶክተር ኣማኑኤል ህይወት፣ ስራሕትታትካ ጽቡቕ እዩ፣ ጸባይካ ግን ኣስተኻኽል ኢኻ። ንስኻ ኸ ፎሎ ጌርካ ዲኻ? ኣየጎ። ዋይ፣ ኔኻ ዓንቋል። ሓዝዎ፣ ሓዝዎ። ካብ በደል የማሃር ቲክቶከር እዩ እዚ። ብራዘር፣ ዝጠቕዓካ ኩሉ ጥዑይ ከይመስለካ። ዝንቢ ኩሉ ሻዕ ላብ መዓር ከም ዝጠቕዖ። ናይ ግዳሕና ከላ ሓብክኒ። ሓዝ፣ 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 ሓዝ። ብራዘር፣ ኣብ ጎንኻ ደው ዝበለ ኩሉ ተኣማኒ ይኾን። ኣይ፣ ቅኔ ባገር እያ ብራዘር። ቅኔ ካብ ዝለዓቢ ታሪኽ ካብ ኔካ ከውን። ወረ? እወ። ብራዘር፣ ንሰበይትኻ ንማንም ኣይተፋልጥ። በተለይ፣ በተለይ ኣብ ጎድንኻ ዘሎ። ኣታ ብሰበይትኻ ጥርጥረና። ሓዝ። ብራዘር፣ ኣብ ጎንኻ ደው ዝበለ ኩሉ ተኣማኒ ይኾን። ዝናገሮ ኣለኹ ብዛዕባ እዚ እዩ። ብዛዕባ እያ። ኣቋርጻ፣ ኣቋርጻ፣ እወ። ብዛዕባ እያ። ብዛዕባ። ሲግማ ብዓለም ንዓለም ይባስሎ። ከመይ ትገልጾ እቲ ናብራና? ናብራና? ናብራ ደማሙ ኢና ንነብር ኣለና። ኣመይ ደሊ ነብራ ደማሙ። አ? ዋ፣ ለጠመያ ሚያውት። ኣንሕና ሚያው ይቐርና እምበር፣ ሰን እኳ ላዕሊ ተሳኢለን ጭዋ ሒዛ እየን። ኣንሕና ኸ ንመን ኢና ንሕዞ እኮ እዩ ጨኒቕና። ሓቂ እኮ እዩ። ደማሙ ኣንጭዋ ሒዛ ኣሎ። ኣንሕና ኸስ ንመን ኢና ንሕዝ እዩ? እ? ብጣዕሚ ዝገርም ደቂ ዓበይቲ ሓቁ እያ ከም ተናጊሩ። ኣንሕና ንመን ኢና ንሕዞ እዩ? ያው ደቂ ዓበይቲ ላብና ሎማዓንቲ ፕሮግራምና ኣለና። ሃም ለለኹም ሓንቲ ቆልዓ 16 ዓመት ትኾን። ያው እዚ ቆልዓ ልዕኡ መሓዛ እዩ። ካብ 20፣ ካብ 16 ካብ 20 ኣሎ ኢና። መስካሕካሒ ኩነታት ብጣዕሚ ለኦምርኻ ክትሓስቦ ዝኸብድ ነገር ገይርዋና። ብሓደ ኮይና ንርኢ እዚ ቪድዮ። እቺ ከጀርባ የምትመለከቷት ልጅ ላምሮት ባህሩ ትባላለች። የ12 ዓመት ልጅ ስትሆን የምትኖረውም ድሬዳዋ ነው። እናም ከሰሞኑን በአሰቃቂ ሁኔታ አንገቷ ታርዶ ተደፍራ ተገላ አይኗ ላይ ሹጋ ተሰክቶባት በአንድ ሰው ቤት ውስጥ ትገኛለች። ይህን ያደረገው ግለሰብ ደግሞ የ18፣ 19 ቢበዛ 20 ዓመት ልጅ ነው። እናም አካባቢ ላይ የነበሩ ሰዎች ታሪኩ እንደነገሩ ልንገራችሁ። ይኸው ግለሰብ እሷን ፍለጋ ወደ ቤቷ ተደጋጋሚ ጊዜ ይሄዳል። ነገር ግን እሷ በቤት አልነበረችም። ትምህርት ልትመዘገብ ሄዳ ነበር። ነገር ግን ልጁ በሶስተኛ ሲፈልጋት ያገኛት። ከዛም ልጁ ቤት ሎሚ ስላለ "ነይ ሎሚ ከኛ ቤት ውሰጂ" ብሎ ወደ ቤት ይጠራታል። ነገር ግን ቤቱ ስትገባ ልክ እንደገባች አንገቷን ብሎ ይጥላታል። ይህ የሚሆነው 5 ሰዓት 6 ሰዓት አካባቢ ላይ ነው። ከዛ ሰዓት ጀምሮ ቤተሰቦቿ ከስራ እስከሚመለሱ ድረስ እቺ ልጅ እዛው ነበር። ከዛ በኋላ ቤተሰቦቿ ከስራ መጥተው ልጅቷን ሲፈልጓት የለችም። ሰፈር ውስጥ መጥቶ ይፈልጓታል፣ የለችም። ከዛ በኋላ ልጅቷን ልጁ ቤት ስትገባ አይቻታለሁ የሚል ልጅ ይመጣል። ከዛ በኋላ ቤቱ በፖሊስ ይከበባል። ከዛ በኋላ ብዙ ጭቅጭቅ ይፈጠራል። አባትም ልጄን እፈልጋለሁ ይላል። ነገር ግን ቤቱ በፖሊስ ስለተከበበ መግባት አልቻሉም። ከዛ በኋላ የተከበበውን ሰው ከተበተነ በኋላ ሌሊት 6 ሰዓት አካባቢ ማለት ነው ፖሊስ እቺ ልጅ አስክሬኗን ማለት ነው ከቤቷ ይዞ ይሄዳል። እናም እንዳልኳችሁ አስክሬኗ ሲታይ አንገቷን አርዷታል፣ አይኗን በሹካ ወግቷታል፣ ቅንድቧን ላጭቷታል። እቺ ልጅ ደፍሮ ገሏታል። እናም በአሁኑ ሰዓት ላይ ይህንን ድርጊት የፈጸመው ልጅም አባትየውን በፖሊስ ጣቢያ ይገኛል። ቤቱን አሁንም ድረስ ፖሊስ ከቦታል። ምክንያቱ ደግሞ ይሄ ልጅ ከዚህ በፊት እንደዚህ ያደረገው ነገር ሊኖር ስለሚችል ቤት ውስጥ አስክሬን ይኖራል በሚል እሳቤ ነው። ያው ደቂ ዓበይቲ ሃም ሰማዕኹሞ እዩ። ብጣዕሚ ለኦምርኻ ክትሓስቦ ብጣዕሚ ዝግንን ነገር እዩ ገይሩ እኒኦ። ደፊርዋ፣ ክሳዳ ኣቑሪጥዋ፣ ናብ ዓይና ፋርኬታ ኣእትዩላ፣ ቅንድብ ዓይና ላጽይዋ። ኣነ እንድዒ፣ ስሩ ሰይጣውንትስ ጋኔናት ማለት ኣብ ገሃነም የለው፣ ወሪዶም እዮም ላብ መሬት። ገሃነም ጥርሑ እዩ እኒኦ። ብጣዕሚ ማለት እንታይ እሽካ፣ እንታይ እያ ገይራቶ? ቢያንስ እንታይ ንዕሊ ክትሓስቦ ነገር ብጣዕሚ ንኸብድ ደቂ ዓበይትና። እንታይ ገይራቶ ትብሎ? እንታይ እሱስ እንታይ ገይራቶ ኢልካ ትሓስብ ስሩ? ማለት ህፃን ቆልዓ እያ፣ 12 ዓመት እያ። እና ክትሓስቦ ብኣእምሮኻስ ብጣዕሚ ይኸብድ። ኣንሕና ናዚኦም ዕድመ ኣብ እንታይ ኢና ነይርና? ፒኤስ ኣብ ምጭዋት፣ ጆቶኒ ኣብ ምጭዋት፣ ኣብ ካሊእ ደረጃ ኢና ነይርና። ናሎም እኒኦ ሰብ ግን ንሕና እንድዒ ብቻ ብጣዕሚ ይገርም። ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ሰብስክራይብ ከም ትገብሩ ተስፋ ይገብር። ብቐጻሊ ቪድዮ ሽካ ንገርም። ቻው።